ኣብዚ ሕዚ ሰዓት ሰብና ደቂ ዓበይቲ ብጣዕሚ ረቂቑ እኒኦ። ማለት ህንዲ ዝኾነ እንተኾነ ሰበይቲ ኸኣያ ዋላ ሕማቕ ነገር ተገበርካያ ልዕልካ ተጥፍእ ይነበረካ። ሓደ ሓውና ሰበይቲ የብዕያ ኢሉ ልዕሉ ከጥፍእ ከይዱ እኒኤና። ልምንታይ ምኽንያት እዩ? ኣነ እንድዒ ብቻ ማለት ብጣዕሚ ሰብና ብጣዕሚ ረቂቑ እኒኦ። ABC ኣብ ትማሊ ዝነበረና ቲክቶክ ኣዋርድ፣ ክሬቲቭ ኣዋርድ፣ ናይ ስኬት ንጉስ ኣብ መድረኽ ወፂኣ ትናገር ተላ ብቀጥታ እናመሓላለፈ ነይሩ። እዚ ድምፂ ክዓፅዮ ክኢሉ እኒኦ። ብዙሓት ድማ ቁጥዖም እናገለፁ እዮም ንግነዩ። እቲ ድራማ ድማ ደቂ ዓበይቲ ሕዚ ዘይተወደአ እኒኦ። እዚኦም ብጣዕሚ እዮም ባህሪ ይቐልድለው እዮም እና ደቂ ዓበይቲ። ሰላም ሰላም ደቂ ዓበይቲ፣ ሃመይ እኒኹም? ደሓና ዲኹም? ሰላም ሰላም ደቂ ዓበይቲ፣ ሃመይ እኒኹም? ደሓና ዲኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሓና እየ ደቂ ዓበይቲ። መቸም ድምፀይ ተቐይርኩም ምኾኑ ሰዓል ሒዝኒ ስለዝኾነ ይቅርታ እናጠየቅኩ ሎማዓንቲ ሓሪፋት ቪድዮ ሒዘ መፂአ እኒኹ። ሰብስክራይብ ገይርኩም ኣይትኾኑ ኢኹም። ንዕለ ሎማዓንቲ ቪድዮ። ሼር፣ ላይክ፣ ሰብስክራይብ፣ ኮሜንት። ብናይ ያቤዝ እስቲ ንጀምር ቪድዮና። ብናይ እስቲ ንጀምር። እዚ ፕራይቬት ክኾን እኒኦ እና ከም ዘይኮነ ክትርስዑ ብጣዕሚ፣ ኣይ ኖው ንምርሳዕ ከቢድ ምዃኑ፣ ግን ክትርስዑ ሃመይ ጌርካ ክርሳዕ ማለት እዚ እኮ ከቢድ ነገር እኮ እዩ። እዚ ሃመይ ጌርካ ብቐሊሉ ክርሳዕ? ሃመይ ጌርካ እዚ ዝኣክል ሃመይ ጌርካ ይርሳዕ? ኣይ ኖው ንምርስዑ ከቢድ ከም ዝኾነ ይፈልጥ እየ፣ ግን ረስዕዎ እየ። ባዕልኻ እኮ ኢኻ ተስታውሰና ኣለኻ፣ መን ዘኪርካ እዩ? ሰብ ዝነብራ መሪርዎ 25 ኪሎ ጣፍ ኣጥሒኑ 75 ኪሎ ሩዝ ሓዊስና ድዕት ለለ ዮቤዝ ተጸፊዑ ዮቤዝ ተቆንጭም። ንምንታይ ሒዛ ናራንዲ ወርተን ትኽል ዘይተብለካ? ረስዕዋ ይኾነ ደዝ ኣርእስቲ ለይብሉ ድራማ ከምዚ ክንደይ ዘይርሳዕ ነገር ዘረሲዕና ኢና። እና ወገን ናኸድና ኣብዚ ብቲክቶክ እናመጻኹም ተጸፊዑ ዶ ተቐንጭወ ኣይትብልና መቐንጫሮ። ሓቂ ዋላ ሙት ለለለ ኮን እየ ኮመንት። ውይ፣ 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 ውይ። ርእስኻ ንመቐምቀሚ ብቻ ትጥቀሙ እንተላ። የሓወይ ኮቦርታ ናብ ፀሓይ የውፅኦ ኣለኹስ እዞም ትዃን ከዓ ጎዚቶም ናብ ፅላል ገይሮሞ። ኧረ ናይ ዓብዩ ሓወይ ትዃን ይሞቸዮም። ኣይ፣ ትኾን፣ ትኾን፣ ባዕልኻ ትኾን ትመስል ፍጥረት ስለ ትኾን ተዋግእ። ደቂ ዓበይቲ ኣብዚ ናይ ሓደ ሓውና ድማ ታይ ንምግባር ኢሉ ምክሩና ኣነ ይትረደኒ ስትረይዎ። ኣይ፣ እንድዒ ኣነስ ከመይ ትረድኒ፣ ትረድኒ። ነብዛሕ፣ ንባዛሕ፣ ነብዛሕ፣ ንባዛሕ፣ ነብዛሕ። ማለት መን ልምምላል እዩ ከምዚ? ጓል ድያ ወዲ? ኣነ እንዳ ኣነ ክፈልጣ ይኽኣል ኾይ። ጭሕምለ፣ ጭሕምለ የብሉ ወይ የብላ እኒኣ። ብቻ ግን ብምንታይ ሒሳብ ኢና ክንሕዛ ልዛ ጓል? ብቻ ግን፣ በቃ፣ ትሪኦ ኣለኹም ደቂ ዓበይቲ። ኩሉ ሰብ እናመፀ ለኣና ሞዴል ክኾነልና ኣማን ኣይኮነና ኢሉ ምክሩ ኣሎ። ዮው፣ ዮው፣ ሳቢር፣ ብደመኛ ኢኻትኩም ደቅኒ። መቸም ዝተኣምር ለቐጽሎ እዩ። ርኢኹምዎ ትምልሱ እስቲ እዚ ቪድዮ እዚ። ያው ደቂ ዓበይቲ፣ እዛ ናይ ቀደም ኣፍቃሪተይ መርዓ ዓዲማትኒ፣ ናብ መርዓ እየ ዝኸድ ዘለኹ። ኣብዚ መርዓ በጺሐ ኢለ ካብ ዝምለስ እሲ፣ ተዓንቂፈ ናብዚ ኬክ ክወድቕስ፣ ተገምጢለ ዶ ስቕ ኢለ ኣብቲ ማእኸል መሳዕስዒ ዳስ በጣጥ ኢለ ከንገርግርስ። ድንች ዓይኒ የብሎም እኮ እዞም ስጡማት ደቂ ዓበይቲ። ኣነ ብዓይነት ድፍረት እዩ ዝገጽ ዘሎ ጭራሽ መርዓ ክትኸድ ትሓስብ። ምዕዳማ እዚ ድንች እዚ ካብ እንደገና ክነግረካ ዕዳ ይኣኽለኩም ዶ ትሪኢልካ መልሶ ዶ ዝሱፍ ወዲ ዓበይቲ ድንች። እዚኣ ጸረ ስጡመት እያ፣ ጸረ ፈራሪ ዝኾነ እያ። ኣም ድማ ባዕላ ድማ፣ ባዕላ እንትና፣ እዛ ዝጸፍዖ ተሰሊና ድማ ዝኾነ ተናጊራ ነይራ፣ ስምዑ። ሰላማት ደቂ ዓደይ፣ ሎማዓንቲ ሼር ኣብ ዝበልክዎ ወይም ለለ ፖስት ኣብ ዝበልክዎ ቪድዮ ኩልኹም፣ ሕማቕ ከም ዝኾነና ጽቡቕ መልእኽቲ ከም ለይመሓላለፉ ኢኹም ነጊርኩምኒ። እና ኩልኹም ብኢንቦክስ ዝነገርኩምኒ፣ ዝደወልኩምለይ፣ ቴክስት ዝገበርኩምለይ የቐንየለይ። ኣነ ብዙ ስኻትኩም ዝተረዳእኩምዎ መንገዲ ተረዲኤ ይኹንኩ ሰሪሐዮ። ልሕማቕ ነገር ኢለ ይኹንኩ ንጽቡቕ ነገር ኢለ እየ ሰሪሐዮ ነይረና። ኩልኹም ብጣዕሚ ይቅርታ ብኸምኡ ስለ ሓሲበ ለይሰራሕክዎ እዩ። ኩልኹም ይቅርታ ግበሩለይ። ይቅርታ ትብለኩም ላ ይቅርታ ግበሩላ። ኦፍ ኮርስ። ኣለኹስ ፈረንጂ ኢለ ክፋለጣ። ኣታ ምስ ፈረንጂ እኒኦ ዝልባ ይብለካ ኣለኹ። እዚ ፈረንጂ ኢለ ከስክስ ተብላ። እሺ ፈረንጂ ይበልኹዋ፣ ቋንቋ ለይክእል ካበይ ከምፅእ? ችግር የብሉ፣ ለለካ ተጠቐም፣ ሳለይ ትኽእል ይብለካ ኣለኹ። Oh my God. Yeah, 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 yeah. Yes. Me, we, yes, she is exercise. Yes, exercise. The fornication, wow. She is ፈረንጂ። ሰማይ ደሙ ንሓበሻ ልመስል። ደሙ ድዩ ክትደሊ ዞሩ? ኦ፣ ኣነማ ዞሩ ኦባ ይደሊ። ኡፍ፣ you are so beautiful. I love, I love, I love you. Please don't break my heart. Please, please, please. What? እንግሊሽ ትፈልጥ? Oh my God. ትግርኛ ድል ሰምዕ ኣለኹ? Yes. What? Of course. ሓሻዊ። ሓሻዊ። ኣነ? እወ፣ እስኻ ወዲዛ ኤክሰርሳይዝ ቡክ። Very, very English. You are so beautiful English. Huh? Very, very good. ዋይ፣ ኣታ። ዋይ። ተረዲና እዩ። እንተ ተረደእኩም ሳት ድማ ዝተረድኦም ሳት ጠይቁ። ብሊብያ ክትኸድ ገና ኣብ ሊብያ ከይበጻሕኻ ተገምጢልካ ከም ዝሞትካ ፋዘር ምስ ሰምዐ። ደወደ እዚኦም እየ፣ ደወደ እዚኦም እየ፣ ደጓለይ እዚኦም እየ፣ እዚኦም እዚኦም እየ፣ እዚኦም እዚኦም እየ፣ እዚኦም እዚኦም እየ። እዚ 1 ሚልዮን ኣምፅእ ከይትበሃል ድዩ? ፍቕረኛኻ ወይ ንዓይ ምረፅ ወይ ኩዕሾ ምረፅ ትብለካ ተላ። ወይ በይነይ፣ በይነይ ይሕሸኒ። ኣብ ድማ ደቂ ዓበይቲ ላዝና ስኬት ጉዳይና እንተለና ቲክቶክ ኣዋርድ ስዒራ ነይራ። ብዝኾነ እንታይ ብዘርፍ ምዃኑ ብቻ ድኖ ግን ክትናገር ክትብል ተላ ብዛዕባ ተጋደልቲ ትናገር ኢላ ቲቪ ቀጥታ ስርጭት ተመሓላለፉ ነይሩ። ድምፂ ዓፂዎ እዩ። ብዙሓት ሰባት ድማ እናተቆጢዖም ንግኖ እዩ። ድምፂ ብሓደ ኮይና ንሪኦ እቲ ቪድዮ። 24 ስኬት እንኳን ደስ አለሽ። ስኬት እንኳን ደስ ያለሽ ለስኬትሽ። የቐንየለይ። እንደ ትግራወይቲ ወሳኙ የልጅነት እድሜ በጭንቀትና በሀዘን እንዳሳልፍ ካስገደደኝ ከባዱ ጦርነት ካስከተለን እልቂት ተርፌ እንደ ሰው ሪኢኹም እዚ ድምፂ ኣብዚ ዓፅዮሞ ማለት እዩ። እና ብዙሓት ሰባት እናተቆጥዖም ንግኖ እዩ። ንምንታይ ከምዚ ይገብሩ፣ ንምንታይ ተኮይኖም እዮም ኢሎም እናተቆጥዖም እናገለፁ እዮም ንግኖ ኢና። እናመሰግናለን። ኣብ ናያ ሞመንት ከት ገይሮም እባ ድምፂ ቆሪፆሞ ኣጥፍዮሞ እዚ ድምፂ ሚት ገይሮሞ ካብኡ እሳ ብሎዳ እንኳን ደስ አለሽ። ቀፅሎ ማለት እንኳን ደስ አለሽ ልንልሽ። ብዙሓት ሰባት እናተቆጥዖም ንግኖ እዩ። እና ንምንታይ እዮም ዝተባሂሉ እቲ ናይ ጦርነት ጉዳይ ክለዓል ተሎ እዮም ዓፅዮሞ። ብዙሓት ሰባት ድማ እናተናደዱ እንዴቶም እናገለፁ እዮም ንግኖ እዩ። እና ብጣዕሚ እዮም ኣደባሪ ነገር እዮም ገይሮም። ካብኡ ድማ ንስኬት ዝገለፁ ሓደ ሓደ ሰባት እንታይ ኢሎም ፅሒፎምላ፣ ካብ FB ተጃሃርቲ ተጋደልቲ ናብ ዘይተደለየ ፀገም ከይተእትውዋ ብውሑድ ዓዳ ክሳብ ትምላሽ እንዳ ዓቕሊ ግበሩ ኢሎ። እዎ ኣብዚ ኣብ ፌስቡክ እናመፃኹም ሃምዚ ገይሮም ሃምዚ ገይሮም ኣይትበሉ፣ ሕማቕ ነገር ከይገበርዋ ኢሉ ኣሎ። ሓቁ እዩ። ኣብዚ ዘሎ ABC ጥሕሰት መሰል ናይ ምዝራእ ልዕልነት ዘረጋገፀሉ መድረኽ ቲክቶክ ኣዋርድ ስኬት ሓፍትና ተዓዊታ ኮይና ስኬት ኣብ መድረኽ ስለ ኩናት ምስ ኣልዐለት ተቐላጢፉ እዩ ቆሪፅዎ። ብዝኾነ እንኳዕ ኣሐጎሰኪ ኢሉ ኣሎ። ኣነ ብወገነይ ስኬት ሓፍትና እንኳዕ ደስ በለኪ፣ እንኳዕ ኣሐጎሰኪ፣ ላብ ደረጃ እዚ እንኳዕ ኣምላኽ ኣብፅሐኪ ክብል ይደልና። ኣምራኹሞ እዩ ትናገር ተላ እዮም ዓፅዮሞ። ብጣዕሚ ብዙሓት ሰባት እናተበሳጨው እዮም ኣብ ፌስቡክ በተለይ ብጣዕሚ ሰብ ሼር እናተጋረን እንዴቱ እናገለፀ ኢሉ ግና ከም ድማ ደቂ ዓበይቲ ላብዙ ልሰበይቱ ወቂዕዋ ተሓኒቑ ልሞተለኹም ወዲ ጉዳይና እንተለና ኣምቦ ኢሉል ነፍሲ ይምሓር ኢሉል እንታይ ኢሉ እዚ ኣብ ኣምቦ ከተማ ምስ ሰበይቱ ተባኢሱ ብልወቕዓ ድሕሪ ብልወቕዓ ዝተጎድአ ገፃ ሰብ ከይሪኦ ሰብ ተሪእዎስ እንታይ ክብለኒ ብማል ኢሉ ዓሉ ተሓኒቑ ክሞት ክእል እኒኦ፣ ዓርሱ ከጥፍእ ክእል እኒኦ። እዚ ወጣት እዚ ኣንተነህ ደሳለኝ እዩ ዝበሃል፣ ኣምቦ ከተማ እዩ ዝነብር ነይሩ። ምስ ሰብ ተረዳዳኢ፣ ናሰብ ፍቕሪ ዘለዎ እና ብጣዕሚ ፅቡቕ ሰብ እዩ ነይሩ። ቅድሚ 2 ዓመት ተመርዕዩ ሰበይቲ ኣትዩ ጓል ወሊዱ ነይሩ። ብሓደ እዮም ይነብሩ ነይሮም እና ብተደጋጋሚ ምስ ሰበይቱ ይበኣሱ ነይሮም፣ ግጭት ይፍጠር ነይሩ ኣብ መንጎኦም። ነገር ግን ታሕሳስ 11 2017 ዓመተ ምህረት ምስ ሰበይቱ ብዝተፈጠረ ለይምርድዳእ ይበኣሱ እሞ ካብኡ ድማ ይወቕዓ። እሳለ እውይ ትብል እሞ ጎረቤት መፅዩ የተዓርቖም። ለኣና እዛ ቆልዓ ናብ ጎረቤት ትወስድዎም እንተለዉ እሱ ግን ኣብ ምሸት ኣብ ለይቲ እዩ ባዕሉ ተሓኒቑ ክሞት ክኢሉ እኒኦ። ምኽንያቱ ድማ ከምዚ ዝስማዕናዮ እዩ። ብሓይሊ ብኽፉእ እዩ ወቂዕዋ፣ ገፃ ተበላሽዩ ኢሉ ኣሎ። እና ሰብ ሪእዎስ እንታይ ክብለኒ ሰበይቱ ወቂዑ ከይበሃል ኢሉ እዩ ተሓኒቑ ሞይቱ። ሰብና ብጣዕሚ እዩ ማለት ልቡ ረቂቑ እኒኦ። ሰብኣይ ሰበይቲ ማለት ሓደ ሓደ ሰብ ብኻሊእ ሒሳብ ዝሕዞ እኒኦ። ሰበይትኻ ተኾይና ክትወዓ ምንም ችግር የብሉ። ግዴታ ለይተባኣስኻ ለይተወቃዕኻ ኣይትነብር ማለት ኣይኮነን። ሰበይትኻ ተጥፍያ ተወቂዕኻ ነገር ግን ይቅርታ ተባሂልካ ክሕለፍ ዝኽእል ነገር እናሃለየ ሃምዚ ዓልኻ ምጥፋእ እንታይ ይብልዎ ሓደ ሓደ ሰባት፣ ነብሰ ፍትወት፣ ዓርሰ ፍትወት እዮም ዝብልዎ። ማለት ጓልካ ልመን ሓዲግካያ ከይድኻ፣ ሰበይትኻ ልመን ሓዲግካያ፣ ሰብ ዝበለ ክብለካ ይኽእል እዩ። ስለ ሰብ ምንታይ ትግደስ? ብቻ ግን ብዙሕ ሃምዚ ነገራት የጋጥምሎ እዩ። እዚ ሕዚ ዝረኣናዮ እምበይ ዘይሰማዕናዮ ዘይረኣናዮ ድማ ብዙሕ እዩ እኒኦ። ልሰበይተይ እዩ ዕያ ገፃ ተበላሽኒ ሰብ ተሪእዎ እንታይ ክብለኒ ብልል ምኽንያት እዩ ላዕሊ ከጥፍእ ክኢሉ እኒኦና። ብጣዕሚ ዝሕዝን፣ ነብሲ ይምሓር ንቤተሰባ እና ንቤተሰቡ ድማ ፅንዓት ይሃቦም ክብል ይደሊ። ደቂ ዓበይቲ ናይ ሎማዓንቲ ቪድዮና እዚ ይመስል ነይሩ። ኣነ ስሒቐ ጫዊተ ደስ ኢሉኒ። ንስኻትኩም እውን ሃም ሰሓቅኩም ጫወትኩም ዝኾነ ነገር ሃም መስልኩም ተስፋ ይገብር። እዚ ቪድዮ ተፈቲኹሞ ላይክ፣ ሼር፣ ሰብስክራይብ ምግባር ከይርሳዕ። ብቐጥሪ ቪድዮ ሽካብ ንጋር ቻው። ድሕሪ ፈቲኹም ደሞ ላይክ፣ ሼር፣ ሰብስክራይብ ኤንድ ኮሜንት።